ኩሎም ሕብረተሰባት ኣብ ውሽጢ ስድራቤት ወይ ማሕበረሰብ ጎነፅ ገሰትን ዓመፅን የጋጥሞም እዩ። ውድብ ትካል ሲቪላዊ ሕብረተሰብ ምስ ማሕበረሰብ ክሰርሑ ምስ ዝመፁ እቲ ውድብ ባዕሉ ነቲ ዘሎ ኣገባብ መጉዳእቲ ዓመፅ ጎነፅ ማህሰይ ከጋድዶ ወይ ሓድሽ መልክዕ ጉድኣት ከምፅእ ይኽእል እዩ። ውድብ ትካል ሲቪላዊ ሕብረተሰብ ዝሰዓበ ዓመፅ ጎነፅ ማህሰይትን ጉድኣትን ምስ ዕሽሽ ምባል ኣካላዊ ወይ ስምዒታዊ ጉድኣት ወይ ፆታዊ ዓመፅ ክምደብ ይኽእል ወይ ፆታዊ ምሽጋር ክኸውን ይኽእል እዩ። እቲ ውድብ ትካል ዘስዓቦ ጉድኣትን ማህሰይትን ነዚ ዝስዕባ የጠቓልል። 1. ብሰራሕተኛታት ወይ ምስቲ ውድብ ውዕል ብዝኣተዉ ሰባት ዝበፅሕ ማህሰይቲ ነቲ ዘሎ ከጋድዶ ዝኽእል ወይ ኣብ ውሽጢ ስድራቤታት ወይ ማሕበረሰብ ሓድሽ ጉድኣት ከስዕብ ዝኽእል መደባት ወይ ኣገልግሎታት። ንኣብነት ገለ ኣባላት ናይቲ ማሕበረሰብ ጽቡቕ ኣገልግሎት እንትረኽቡ ካልኦት ግን ዘይረኽብሉ ምኽንያት ግልፂ እንተዘይኮይኑ ወጥሪ ክፈጥር ይኽእል እዩ። 3. ርክባትን መራኸቢ ትካላትን ናብቲ ማሕበረሰብ ወይ ኣባላት እቲ ማሕበረሰብ ኣብ ዝኾኑ ውልቀ ሰባት ሓድሽን ዘይተደልየ ትኹረትን ከምፅእ ይኽእል። ብፍላይ ዛንታ ሓደ ውልቀ ሰብ ብዛዕባ ብሕታዊ ሓበሬትኡ ወይ ዛንትኡ ኣብ ዝገልጸሉ ኣሉታዊ ሃዋህው ይፈጥር እዩ። ኣብ ስራሕ ኣብ ልዕሊ ሰራሕተኛታት ወይ ኣብ ፈቃደኛታት ቦታ ስራሕ ዝወርድ ፆታዊ ምሽግጋር ወይ ካልእ ዓይነት ምሽጋር ኣብ ውሽጢ ስፍሓትን ትርጉምን ናይ ዕቁባ ዝጠቓለል እዩ። ንሰባት ውድባት ትካላት ሲቪላዊ ሕብረተሰብ ካብ ዘስዓቦ ፆታዊ ምዝመዛን ዓመፅን ምሽጋርን ካልእ ጉድኣትን ንምዕቋብ ውድባት ትካላት ሲቪላዊ ሕብረተሰብን ካልኦት ብዙሓት ውድባትን ነዚ ማህሰይቲ እዚ ንምክልኻልን ግብረ መልሲ ንምሃብን መዐቀኒታት ኣቐሚጠን ኣለዋ። ገሊአን ውድባት ነዚ ማህሰይቲ እዚ ንምክልኻልን ግብረ መልሲ ንምሃብን ካብ ፆታዊ ምዝመዛን ዓመፅን ምሽጋርን መሐለዊ ወይ PSEH ኢሎም ይፅውዕዎ። ገሊኦም ድማ ነዚ ዕቁባ ይብልዎ። መዐቀኒታት ዕቁባ ኣብ 3 ቀንዲ ነገራት የተኮር። ምክልኻል፣ ምፅብፃብ፣ ከምኡውን ግብረ መልሲ ምሃብን ንጥፈታት ምክልኻል ነዝስዕብ የጠቓልል። በበይኖም ሰባት ተቐባልነት ዝህልወሉ ንዘይማዕርነት ዝቃወም ውድባዊ ባህሊ ዘለዎ ናይ ስራሕ ቦታ ምፍጣር፣ ፖሊሲታት ኣገባባትን ስርዓታትን ከም ዘለዎ ምርግጋፅ፣ ኩሎም ዕዉታት ተወዳደርቲ ኣብ ዝቆፅርሉ እዋን መወከሲታት ከም ዝበፅሖም ምርግጋፅ፣ ኩሎም ሰራሕተኛታት ፆታዊ ምዝመዛ፣ ዓመፅ፣ ምሽጋር እንታይ ምዃኑ ከም ዝፈልጡን ኩሉ ግዜ ቁኑዕ ጠባይ ከም ዘርእዩ ምርግጋፅ፣ ኣብ መወዳእታ መደባት ወይ መራኸቢታት ውድብ ሲቪላዊ ሕብረተሰብ ማህሰይቲ ከየስዕባ ምክልኻል ማለት ነዚ መደባት ውሑስ ንምግባር ንንጥፈታት ርክባት ፈቃደኛ ንምዃንን ምስ ኣባላት ማሕበረሰብ ብቐረባ ምስራሕ ማለት እዩ። ጸብጻብ ኩሉ ውድብ መስርሕ ከም ዝህልዎ ይግበር። ስለዚ ሰራሕተኛታት ዝኾነ ይኹን ምስቲ ውድብ ዝራኸብ ሰብን ብዛዕባ ማህሰይቲ ወይ ምጥርጣር ብውሑስን ምስጢራውን ዝኾነ መንገዲ ጸብጻብ ክህብ ይኽእል። ጸብጻብ ንምግባር እተፈላለየ ሜላታት ክህልዎ ኣገዳሲ እዩ። በዚ ከምዚ ዝተፈላለየ ዕድመ፣ ፆታ፣ ዜግነት ከምኡውን ክእለት ዘለዎም ሰባት ምእንቲ ክገብሩ ብመስመር ቴሌፎንን ብኣካል ኣብ ናይ ሰደቓ ምይይጥ ምሕጋዝ ኢሜይል ድማ ገለ ኣብነታት እዮም።
ውድባት ትካላት እውን ኣብ ውሽጢ ስድራቤታት ወይ ማሕበረሰብ በቲ ውድብ ዘይሰዓበ ጸብጻብ ጉድኣት ወይ ማሰይቲ ክቕበላ ኣለወን። ይኹን እምበር እቲ ግብረ መልሲ ካብ እቲ ኣብ ዓመት እንተተሳቲፉ ካብ ዝውሰድ ግብረ መልሲ ፍልይ ዝበለ እዩ። ግብረ መልሲ ማለት ኩሉ ጸብጻባት ብግቡእ መንገዲ ብምስጢር ከምኡውን ብመሰረት ኣገባብ መስርሕ ከም እተተሓዘ ምርግጋጽ ማለት እዩ። ነቲ ግዳይ ቅልጡፍ ደገፍ ኣብ ዘድልየሉ እዋን ንኣብነት ህጹጽ ሕክምናዊ ክንክንቲ መራኸቢ ናብቲ ቀረባ ዘሎ ማሕበራዊ ኣገልግሎታት ከተግብርን ነጻ ክኸውን ኣለዎ። ኣድላይ ኣብ ዝኾነሉ ድማ መርመራታት ክገብር ኣለዎ። ኣብ ውሽጢ ስድራቤታት ወይ ማሕበረሰባት ምስ ጉድኣትን ማህሰይትን ዝተሓሓዝ ጉዳያት ወይ ሻቕሎት ከምኡ ንምግባር ውሑስ እንተኾይኑ ናይ ግድን ናብ ውድባት ማሕበረሰብ ናይ ደገፍ ኣገልግሎት ወይ ሰበስልጣን ክመሓላለፍ ኣለዎ። ኣብ ውሽጢ ውድብ ንሰራሕተኛታትን ማሕበረሰባትን ምዕቋብ እቲ ውድብ ጽቡቕን ብቑዕን ስራሕ ከም ዝህልዎ የረጋግጥ። ከምኡ እውን ኣፍራይን ኩሉ ሰብ ናብ ምሉእ ዓቕሙ ክበጽሖ ዘኽእል ናይ ስራሕ ቦታ ይፈጥር።